كمان سيهم خبركم تخاتتي سولو انترتينمنت لومي سولوس 10 مقابيت كلتشن 26 علتاوي زينا سبورت حزلكم قريب له نكتتالكم بخبي عدم مفناو كاي وكر تشامبيونز ليج دما بهانقوت ايصبم ተጫዋታይ ሃገራዊት ጋንታ እንግሊዝ ዝኾነ ካይ ወከርም ካብ ሃገራዊ ጉዕዞ እግሪ ብወግዓዊ ተሰናቢትሎም ኣብ ሸፊልድ ዝተወልደ ካይ ወከርም ኣብ 2011 እዩ ንፈለማ እዋን ንዋና ጋንታ እንግሊዝ ተሰሊፉ ነይሩ ብላዕለዋይ ጸሓፊ ዜና ኩዕሶ እግሪ ፊል ማክናልቲ ምኩር ተኸላኸላይ ሃገራዊት ጋንታ እንግሊዝ ካይ ወከርም ካብ ሃገራዊ ውድድራት ኩዕሶ እግሪ ብኡንብኡ ካብዚ እዋን ዝጀሚሩ كم زتسنابت أفلتم زي ود 35 عامت تقواтай غانتا برلين مسلسته أنابس غانتا إنجليز وكيلم 96 تقواتات دحر مكيادن أبه حمشته عبيتي ودرات دحري مستافونيم نزي وسانه كوسر كيل زلم مكور تخالاخلاي بواكر نتا ناي مودعتا تقوتهم بسنه 2025 أب سيتي جران وود أنطار سنغالم ኣብዚ ተኻየደ ምሕዝናታዊ ጸወታዩ ኣካይድዎም ንሱ ብዛዕባቲ ጻንሒቱ ክገልጽ ከሎም እዚ ጉዕዞ ኣዝዩ ቁልጥፉን ዘማረኸን ነይሩ ኢሉ ግናኸ እቲ መጽሓፍ ሕጂ ተዓጽዩ ክብል ገሊጹ ንሱ ብተወሳኺ ነዚ ውሳነ ብምውሳነይ ሓዚነየ ግናኸ በቲ ምስ ሃገራዊት ጋንታ እንግሊዝ ዝረኸብኮ ዓወት ኣዝየ እየ ዝሕበን ሎሚ እታ ግዜ ኣብ መወዳእታ በፂሓላ نهجراوي مدرخ تاني حتى بخمزي مزامي نعي تبقي كبل تزاربهم وكرن نفلما أوان بحرار كتشن عسرت حدن أنتار إسبانيا أي تسليفهم بدحري دما قوامي تتواتاي ناي إنجليز كفاون كيلوم أزي زنبرة تخلا شيفيلد يونايتد توتنهام مانشستر سيتي أبوانج عالم كلتشن 10 شومنتن 20 كلتن كومون أبوانج أوروبا كلتشن 10 شدشن 21 تساتيف يوم أبتعدي أصل أني سر غاريس ساوثغيتن ولفي تقواтай بمخان غانتا إنجليز أبتشن 21 ናብ መወዳእታ ፍጻመ ዋንጫ ኤውሮጳ ክትበጽም ዓቢ ተራ ተጻዊቱ እዩ ኣብ ክልቲኡ ውድድራት ዩኤፋ ድማ ኣብ ዝበለጸ ጋንታ ናይ ውድድራት ዝተመርጹም ክኸውን ከሎም ኣብቲ ዳሕራዋይ ውድድር ድማ ምክትል ካፒተን ናይ እንግሊዝ ነይሩ ይኹን እምበር እዚ ኩሉ ታሪኽ ነዚ ሕጂ ዘሎ ኣሰልጣኒ እንግሊዝ ቶማስ ቱቸል ኣይእመኖን ኣብቲ ናይ ቀረባ ግዜ ስብስብ ጋንታኡ እውን ኣይኣተወን ምኩር ተኸላኸላይ ወከር ክንደዚ ዝኣክል ጨዋታት ምክያዶም ዓብ ክብርን ኣዝዩ ዝሕብርን ምዃኑ ብምግላጽ ንሃገራዊት ጋንታ ብዝምልከት ኣወንታዊ ሓድጊ ገዲፉ ክኸውን ከም ዝኽእል ድማ ሓቢሩ ብመስከረም 2023 ኣንጻር ዩክሬን ሓንትን እንኮን ሃገራዊት ሸትኡ ዘመዝገበ ወከር ወሲኹም ሰባት ንኩዕሶ እግሪ እንግሊዝ ዝጥምትሉ መንገዲ ንምቕያር ፈቲና ኢና ሜድያታት ንኩዕሶ እግሪ ዝርእይሉ መንገዲ ክንቀይር ጽዒርና እቲ ንእንግሊዝ ክትጻወት ከለኻ ዝስማዓካ ጸቕጡን ቁርብ ንምፍካሱ ፈቲና ኢና ለክዕዩ ንሃገርካ ክትጻወት ከለኻ ጸቕጥ ክህሉ ኣለዎም ግናኸ ኩላትና ነዚ ክንስኮሞ ይግባእ ምክንያቱ ነታ ማልያ ተኸዲና ንሃገርና ክንውክል ዕድል ዝረኸብና ሕርያት ስለዝኾና وكر زي دمسس أسر قريب لهم وكر أفغانتا توشل نايزي زمت كرامتي وانجا علم كمزي أتوا بمردا أتي جزيو كمزب كعتقبل ويوم تواتا تشيلسي ريش جيمس نتي وكر أب حمش عبيت ودراتن وانجا علم كلتشن 10 شومنتن 20 كلتن كمون أب يورو كلتشن 10 شدشن 20 حدن 24 ببقعات يشوفونه بوتا كحزو دلوكوين لهم مفناو نتي نعسر 4 عامتات أب زلعله بركي زكايدو عوت أنحيتن زازم كوينو كابتوم زبلطو يمانو تخلاخلتي إنجليز حدي قبرم نميتي طواتات 4 طواتات الناتورفو يو تسرابيدوم وكر نفلما أوان أب 2011 أنطار إسبانيا نسكوت باركرم أتي حجي أصل أني أبرلي زخونة تكيو بمؤتاو يو تجميروم مانشستر سيتي ون شدشة طواتا وانشاتات بريمير ليغن ዋንጫ ቻምፒየንስ ሊግን ዕለተ ዋንጫታት ኤፍኤ ካፕ ከምኡን 4 ዋንጫታት ብምዕዋት ዓብ ታሪኽ ሰሪሖም ቀልጠፉን ብቑዓቱን ኣዝዩ ብፍላይ ምንባሩ ድማ ኣብ 2022 ኣንጻር ፈረንሳ ኒክላን ኤምባፔ ንምዕጋትን ብሳውዝጌት ተመሪጹ ጽቡቕ ጨወታ ኣርዩ ነይሩ
ንሱ ኣብ ጋንታ እንግሊዝ ዘይድምሰስ ኣሰር ገዲፍሎም ቦታኡ ክትክኡ ድማ ኣዝዩ ከቢድ ክኸውን እዩ ሎሚ ምሸት 7:45 ድሕሪ ቀትሪ ቻምፒዮንስ ሊግ ሊቨርፑል ናብ ጋላታሳራይ ኣምሪሖም ጋላታሳራይ ንዘለዋ ናይ ሜዳ ዓወት ክትቅፅሎ ትኽእል ድያ ሎሚ ምሸት መሐመድ ሳላህ ንመበል 81 ግዚኡ ኣብ ዩኤፋ ቻምፒዮንስ ሊግ ንሊቨርፑል ብምስላፍ ንጀሚ ካራገር ብምሕላፍ ኣብ ታሪክ እታ ክለብ በብዝሒ ፀወታታት ቻምፒዮንስ ሊግ ቀዳማይ ክኸውን እዩ እዚ ንንጉስ ግብጢ ካልእ ሓድሽ ክብረ ወሰን እዩ ጋላታሳራይ ኣብዚ ዓመት እዚ ቻምፒዮንስ ሊግ ኣብ ሜዳ ሓያል ኮይና ኣላ እዚ ማለት 3 ዓወት 1 ማዕረ 1 ስዕረት ኣብ 5 ፀወታታት ኣካይዳት ኣላ ኣብ ኩሉ ውድድራት ድማ ኣብ ሜዳ ን10 ፀወታታት ኣይተሰዓረተት ኣላ በተወሳኺ ኣብ ዝሓለፈ 9 ፀወታታት ኣንጻር ጋንታታት እንግሊዝ ኣብ ሜዳ ሓንቲ ግዜ ጥራይ ኣንጻር ኣርሰናል ኣብ 2014 እያ ተሳዒራ ግናኸ ሊቨርፑል ብወገና ካብ ሜዳ ወጻኢ ዘለዋ ብቕዓት ኣዝዩ ጽቡቕ እዩ ኣብዚ ውድድር 3 ዓወታት ክህልዋ ከሎም ሓንቲ ጥራይ ስዕረት ኣለዋ ኣብ ዝሓለፈ 6 ፀወታታት ቻምፒዮንስ ሊግ ድማ ሸቶ ከተመዝግብ ጸኒሓ እያ ወገን ሾቦዝላይ ንኽብረ ወሰን ጀራርዲ ይቃረበሎም ዶሚኒክ ሾቦዝላይ ናይ ሊቨርፑል ናይዚ ዓመት ብሉጽ ተጫዋታይ ዝብል ሽልማት ድሮ ዘውሓሰይ ይመስል ኣብዚ ንጋንታ ኣርነ ስሎት ተፈታኒ ዝኾነሉ ዘሎ ዓመት እዚ ካፒቴን ሃገራዊት ጋንታ ሃንጋሪ ብ4 ሾቶታትን 4 ቀረባትን ብድምር 8 ብሉጽ ብቕዓት የርኢ ኣሎም ካብ ማእከላይ ኣከፋፋሊ ዝበለጸ ታሪክ ዘለዎ ስቲቨን ጀራርድ ጥራይ እዩ ኣብ 2007-2008 ብ10 ሾቶታትን ቀረባትን እዩ ዛዘሚዎም ሎሚ ምሸት ንኣርነ ስሎት መበል 100 ፀወተኡ ክኸውን እዩ ሎሚ ምሸት ኣርነ ስሎት ከም ዋና ኣሰልጣኒ ሊቨርፑል ካብ ዝኸውን መበል 100 ፀወተኡ ከካይድ እዩ ቀዳማይ ኣብ ቀዳማይ ዓመቱ መበል 20 ዋንጫ ሊግ እኳ እንተ ኣምፀም እዚ ካልኣይ ዓመቱ ግና ቁሩብ ከቢድ ኮይኑዎ እዩ ዘሎ ሎሚ ምሸት እንተ ተዓዊቱ ግና ንኽብረ ወሰን 62 ዓወታት ኬኒ ዳግሊሽ ብምስባር መበል 63 ዓወት ከመዝግብ እዩ ስሎት ኣሰልጣኒ ሊቨርፑል ምዃነይ መበል 100 ፀወታይ ምብፅሐይ የኹርዓኒ እዩ እዚ መበል 100 ፀወታይ ድማ ከምዚ ዝበለ ማራኺ ፀወታ ምዃኑ ይሐጉሰኒ እዩ ብምቕፃል መንእሰይ ንንጉምሃ ንፀወታ ድልው እዩ ብዓርቢ ኣብ ኤፍኤ ካብ ኣንጻር ወልቭስ ድሕሪ ዝነበረ ፀወታ ኩሉ ሰብ ብዛዕባ እቲ ወዲ 17 ዓመት ሪዮ እንጉማም እዩ ዝዛረብ ዘሎ ሊቨርፑል ነዚ ብሉፅ ተኽእሎ ዘለዎ መንእሰይ ብጥንቃቐያ ትሕዞ ዘላ ወላኳ ኣብ መጀመርታ ናይዚ ዓመት ኣብ መበል 100 ደቂቕ ኣንጻር ኒውካስል ሸቶ እንተመዝገበ ስሎት መንእሰይ ኣብ ዝለዓለ ብርኪ ብብዝሒ እንተተጫዊቶም ንመጉዳእቲ ክቃልዑ ስለ ዝኽእሉ ጥንቃቐ ከም ዘድሊ ኣስሚሩሉ እዩ ግናኸ ሎሚ ምሸት ዕድል ክህቦ ይኽእል ድዩ ብዝብል ብሃንቆታ ይፅበሎም ፀወታ ንምጅማሩ ቁሩብ ደቃይቕ ኣብ ዝሰርፈሉ ዘሎ ግዜ ኩነታት ራምስ ፓርክ ኣዝዩ ውዑይ ኮይኑሎም ደገፍቲ ናይቲ ሜዳ ጠማም ዘስምዕ ደሃይ ይገብሩ ኣለዉ ንኣጥቃዓይ ቪክቶር ኦሲሜን ዝምልከት ቲፎ ድማ ዘርጊሖም ኣለዉ ተፃዋታይ ናይ ሜዳ ክኣትዉ ከለዉ እቲ ድምፂ ብዝበለፀ ይውስኽ ኣሎም ፀወታ ቀሪቡ እዩ ዘሎም